ስመይ ዶክተር ሳሙኤል ሓድሽ ይበሃል። ኣብዚ ሕጂ ግዜ እዚ ኣብ ኢስት ኣፍሪቃ ሜዲካል ሰንተር፣ ብፍላይ ኣብ ቡንጋ ብራንች ማለት እዩ፣ ከም ሓፈሻዊ ሓኪም ኮይነ ይሰርሕ ኣለኹ። ብቕድሚኡ ኸኣ ኣብ ኤርትራ ንኣስታት 2 ዓመት ከም ሓፈሻዊ ሓኪም ኮይነ ኣገልጊለ ማለት እዩ። ሎማዓንቲ ብዛዕባ ጠንቅታት ሕማም ሽኮር ኢና ቁሩብ ክንዛረብ። ጠንቅታት ሕማም ሽኮር ክንብል ከለና፣ ሕማም ሽኮር ዘስዕቡ ነገራትሲ እንታይ እዮም? መን እዮም ብሕማም ሽኮር ክጥቅዑ ዝያዳ ተኽእሎ ዘለዎም? ወይ እንታይ ስለ ዝኾነ እዩ ሰብ ሽኮርያ ዝሓምም ማለት እዩ? ሕጂ መጀመርያ ሕጂ ክልተ ዓይነት ሽኮር እንዲ ዘሎ፣ ታይፕ 1 ንብሎ ወይ ታይፕ 2፣ ወይ ከዓ ብልምዳዊ ከዓ ናይ ንኣሽቱን ናይ ዓበይትን ኢልና እውን ንፈልዮ ኢና። እቲ ታይፕ 1 መብዛሕትኡ እቲ ጠንቂ ሕጂ ብተወርሳዊ ገለ ክፋል ኣለዎ እንዲ፣ እቲ ቀንዲ ግን ኣውቶ ኢሚዩኒቲ። ኣብዚ ሕጂ ብሽኮር ክንዛረብ ከለና ኩሉ ግዜ ኣብ ቆስጠ ፎካስ ጌርና ኢና ንዛረብ ዘለና። ምክንያቱ እዛ ቆስጠ ኢንሱሊን ዝበሃል ነዝዒ ተፍሪ። እዚ ኢንሱሊን ከዓ ሽኮር ኣብ ደም ዝቋፃፀር እዩ። ልዕሊ ዓቐን ከይከይድ ካብ ደም ናብ ህዋሳት፣ ናብ ዋህዮታት ኣእትዩ እቲ ዘድልየና ኤነርጂ ከም ንረክብ ማለት እዩ። ሕጂ ናይቲ ታይፕ 1 ኢልናዮ ዘለና ጠንቂ ሕጂ እንታይ እዩ? ነዛ ቆስጠ እቲ ኣውቶ ኢሚዩኒቲ ኣጥቂዕዋ ካብ ስራሕ ወፃኢ ትኸውን እዛ ቆስጠ ማለት እዩ። ሕጂ ናብዚ ዝደፍኡና ጠንቅታት እንታይ እዮም እንድሕር ኢልና፣ ተወርሳዊ ገለ ክፋል እናተለዎ፣ ብዓቢኡ ግን መናባብሮና፣ እዚ ናይ ኢንቫይሮንመንታል ፋክተርስ ንብሎ ኣሎ። እዚ ሕጂ ኣብ ቁልዕነት ዘጋጥም ረኽሲ ክኸውን ይኽእል እዩ፣ ወይ ገለ ገለ ሳሕትታት እውን ናይ ኣመጋግባ ኣሎ፣ ግን ዓቢ ነገር ዝወሃቦ ኣይኮነን። ብፍላይ ኣብቲ ናይ ታይፕ 1 ሕጂ ተወርሳዊ እዚ ኣውቶ ኢሚዩኒቲ ዝብል ክመጽእ ይኽእል እዩ። ተወርሳዊ ዝያዳ ኣብ ታይፕ 2 ጸቒጥና ኢና ክንዛረበሉ፣ ዋላ ኣብ ታይፕ 1 ግን ናብኡ ዝተቓልዐ ኮይኑ እዩ ዝውለድ ሓደ ሰብ። ዝተቓልዐ ኮይኑ ምስ ተወለደ ግን ሕማም ሽኮር ይሕዞ ዶ ኣይሕዞን ኣብቲ ዘካይዶ ንጥፈታትን መነባብርኡን ይምርከስ ማለት እዩ። ሕጂ በዚ ንጅምር ኣለና። እዚ ሕጂ ብዙሕ ሓደ ሰብ ክቕይሮ ዘይክእል ነገር እዩ። መርመራ ጌርካ ኣብ ሪስክ ኣሎ ዶ የለን ሓደ ሰብ ክትፈልጦ ትኽእል ኢኻ። እዚ ግን ካብ ቁጽጽር ናይ ሓደ ሰብ ወጻኢ እዩ። እቲ ካልእ ጠንቂ ንብሎ፣ ሓፈሻዊ ብዛዕባ ታይፕ 1 ኢና ክንዛረብ ጸኒሕና። ኣብ ታይፕ 2 ኸኣ እቲ ጠንቂ ንብሎ እንታይ እዩ? ሕጂ እታ ቆስጠ ንብላ ዘለና ኢንሱሊን ተፍሪ ኣላ። ኣብቲ ታይፕ 1 ከተፍሪ እያ ዘይትኽእል ኮይና። ተፍሪ ኣላ ግን ውጽኢታውያን ኣይኮኑን ዘለዉ። ወይ ዘይጥዑያት ኢንሱሊን ተፍሪ ኣላ፣ ወይ ፈርዮም ምስ ከዱ ኸኣ ግቡእ ስርሖም ኣይሰርሑን ኣለዉ ማለት እዩ። እዚ ሕጂ መብዛሕትኡ ግዜ ምስ ምንታይ ዝተኣሳሰር? ምስ ኦበሲቲ ማለት እዩ፣ ወይ ምኽራሽ ወይ ክስዐ ንብሎ ማለት እዩ። ብሓፈሻ ስብሒ ኣብ ኣካላትና ክበዝሕ ከሎ ማለት እዩ፣ ከም ሓደ ጠንቂ እዩ ንባዕሉ። ሕጂ ስብሒ ተበዚሑ፣ ኢንሱሊን ኣብቲ ናይ ስርሑ ውጽኢታውነት ብጣዕሚ ጉድለት የረአ ማለት እዩ። ሕጂ እዚ ስብሒ ምብዛሕ ኣብ ኣካላት ሓደ ካብቶም ቀንዲ ጠንቂ ክኸውን ይኽእል እዩ። ጸቕጢ ደም ንባዕሉ ካብቶም ቀንዲ ጠንቅታት እዩ። ሓደ ሰብ ጸቕጢ ደም እንድሕር ሃልይዎ ሽኮርያ ንኽሓምም ከኣ ኣብ ሪስክ ኣሎ ማለት እዩ። ሕጂ ጸቕጢ ደም ዘለዎ ሰብ ኩሉ ግዜ ኣብ ተጠንቀቕ ከም ዘሎ ኢና ንሓስቦ። ካልኣይ ከምቲ ብልምዲ ዝበሃል እዩ፣ ሽኮር ዝበልዐ ሰብ ሽኮር ይሓምም ዝበሃል ከኣ ናይ ብሓቂ ሓቂ ነገር እዩ። ሽኮር ዘለዎም መግብታት ነዘውትር እንድሕር ኮይንና፣ ሽኮር ክንብል ከለና ሕጂ ኩሉ መግቢ መብዛሕትኦም እዞም ካርቦሃይድሬትስ ንብሎም ምስ በላዕናዮም ናብ ሽኮር እዮም ዝቕየሩ ኣብ ደምና። ስለዚ ብፍላይ እቶም ቀልጢፎም ናብ ሽኮር ናብ ደምና ዝቕየሩ መግብታት ነዘውትር እንድሕር ኮይንና ሽኮርያ ንኽንሓምም ኣብ ሓደጋ ኣለና ማለት እዩ። ሕጂ እቶም ቀልጢፎም ኣብ ደምና ሽኮር ዝውስኹ ሕጂ ሽኮር ባዕሉ እዩ፣ ወይ ከዓ እዞም ሶፍት ድሪንክስ ንብሎም ኣብ ኮካ ድዩ ፋንታ ዝርከቡ፣ ናይ መዓር ነገር ክኸውን ይኽእል እዩ፣ ኬክስ፣ እዞም ስዊትስ ንብሎም ቾኮሌት ክኸውን ይኽእል እዩ፣ ብሽኮቲ፣ እዚ ከረሜላታት፣ ኩሉ እዚ ምቁር ነገራት ብሓፈሻ ኢልና ከነጠቓልሎ ንኽእል። እዚኦም ተወሲድካ ቀልጢፉ እዩ ሽኮር ኣብ ደምካ ዝልዕል፣ ነቲ ኢንሱሊን ከዓ ነቲ ስራሕ ይሓላልኸሉ ማለት እዩ። ስለዚ ኣብ ሓደጋ ኣሎ። ብብዝሒ ሽኮር ዘብዝሕ ሰብ እንድሕር ኮይኑ ሽኮርያ ንኽሓምም ኣብ ሓደጋ ኣሎ ማለት እዩ። ተወሳኺ ካልእ ብዙሕ ዘይንቀሳቐስ ሰብ እንድሕር ኮይኑ፣ ሓደ ሰብ ዘይንቀሳቐስ እንድሕር ኮይኑ ብተዘዋዋሪ ስብሒ ብኣካላቱ ይእከብ ኣሎ ማለት እዩ። ምንቅስቓስ ዘይምህላው ንባዕሉ እውን ነቲ ስራሕ ናይ ኢንሱሊን ከም ዝጎድል እዩ ዝገብሮ። ኢንሱሊን ተጎዲሉ ከዓ ሽኮር ኣብ ደምና እንዳወሰኸ ክኸይድ ተኽእሎ ኣሎ ማለት እዩ። ሕጂ ሓፈሻዊ ከም ጠንቂ ክንገልጾ ንኽእል ናይ ታይፕ 1 ታይፕ 2 ኢልና ቁሩብ ፈላሊናያ ነርና። ታይፕ 2 ኩሉ ግዜ ምስ ስብሒ ምውሳኽ እዩ ዝተሓዝ። ታይፕ 1 ግን ተወርሳዊ ቅሩብ ኣለዎ። እቲ ካልእ ግን ካብ ቁጽጽርካ ወጻኢ ዝኾነ ነገራት እዩ። ንኹሎም ዝጥርንፍ ግን ስብሒ ብኣካላትካ ምውሳኽ፣ ምኽራስ ኢልናዮ ጸኒሕና፣ ጸቕጢ ደም ክህልወካ ከሎ፣ ሽኮር እውን ብብዝሒ ምውሳድ፣ እዞም ኩሎም ሕጂ ከም ጠንቂ ኢና ንሓስቦም ዘለና ማለት እዩ። እዚ ኩሉ ሕጂ ብሓፈሻ ጥዑይ መነባብሮ ዘለዎ ሰብ ሽኮርያ ካብ ኣይሕዞን እዩ ኢና ንብል ዘለና ብተዘዋዋሪ። ማስያ 100% ኣይሕዞን እዩ ኣይትብልን ኢኻ፣ ግን ወይ ከም ዘይሕዞ ይገብር ወይ ከዓ የደንጉዮ ማለት እዩ። ምክንያቱ ብተወርሶ ዝሓለፎ ክህሉ ይኽእል እንዲ፣ ግን ከም ዘደንጉዮ ይገብሮ። ሓደ ሰብ ካብ ንእሽትኡ ሽኮር ሒዝዎ ሲ ሰብ ይስንብድ እዩ። ልክዕ እዩ። ካብ ንእሽተኻ ብመድሃኒታት ተደጊፍካ ክትከይድ ክትጅምር፣ እቲ ሳዕቤናት እውን ምስ ግዜ እንዳወሰኸ ስለ ዝኸይድ ናቱ ዝኾነ ተፅዕኖ ዘለዎ ምዃኑ ፍሉጥ እዩ። ሕጂ እቶም ናይ ቆልዑ ዝተሓዙ ሽኮርያ መብዛሕትኡ ግዜ ዘጋጥሞም ፀገማት እንታይ እዩ? ሕማሞም ብዘይምፍላጥ እዩ። ምክንያቱ እቲ ምልክት ናይ ሽኮር ከጋጥም ይኽእል እዩ። ብፍላይ ኣብ ቆልዑ ሕጂ ከም ዘጋጠሞም ዘይክንፈልጦ ንኽእል ኢና። እቲ ሓፈሻዊ ምልክታት ሕጂ እንታይ እዩ? ኣብ ደምካ ሽኮር ምብዝሑ እንዲሁ ኩሉ ምልክታት ደምፅእ፣ ቀልጢፍካ ማይ ትፀምእ ማለት እዩ። ልዕሊ ዓቐን ትሸይን፣ ልዕሊ ዓቐን መግቢ ትበልዕ፣ ልዕሊ ዓቐን ትጠሚ፣ ምግዛፍ ነገር ክህሉ ይኽእል እዩ። ኣብ ቆልዑ ዋላ ምዕባር እውን ክህሉ ይኽእል እዩ። ሚዛኖም ይቕንሱ ማለት እዩ። ምፍዛዝ ነገር ብዙሕ ክህሉ ይኽእል እዩ እቲ ምልክታት። እዚ ግን ዘይከነስተብህለሉ ንኽእል ኢና። ኣብ ቆልዑ ዝያዳ ሽኮር ሓደገኛ ዝገብሮ ሕጂ እቲ ሕማም ከይተፈልጠ እዩ። ከይተፈልጠ እቲ ሕማም ዲያቤቲክ ኬቶ ኣሲዶሲስ ንብሎ ኣሎ፣ ናብኡ ክኣትዉ ስለ ዝኽእሉ፣ እዚ ከዓ ክሳብ ኣብ ሞት ከብፅሕ ዝኽእል ሓደገኛ ሳዕቤን ናይ ሽኮር እዩ። ሕጂ እዞም ቆልዑ እዚኦም ሕጂ ቻሌንጅን ዝገብሮ ሽኮር ኣብ ቆልዑ እንታይ እዩ? ዋላ እቲ ሕማም ከይፈለጥካዮ ሓደገኛ ክኸውን ይኽእል እዩ። ዋላ ምስ ፈለጥካዮ እውን ነብሶም ስለ ዘይክእሉ፣ መድሃኒት ምስ ጀመርካሎም ክቋፃፀርዎ ስለ ዘይክእሉ። ምክንያቱ ሓደ ሽኮር ዘለዎ ሰብ ክትከታተሎ ትኾንካ ብዙሕ ረቋሒ እዩ ዘሎ። መድሃኒት ማሲ ዓብዪ ረቋሒ እዩ፣ ግን እሱ ጥራይ እኹል ኣይኮነን። መድሃኒት ክወስዱ ኣለዉ፣ ኣመጋግቦም ኣብ ግምት ተእቱ ኢኻ፣ ምንቅስቃሶም ኣብ ግምት ተእቱ ኢኻ። እዞም ኩሎም ተደማሚሮም እዮም ሓደ ሽኮር ዝሓመመ ሰብሲ ህይወቱ ብግቡእ ንኽመርሕ ዝሕግዝዎ። ሕጂ ኣብ ቆልዑ ሕጂ ኣይሕግዙኻን እዮም። ካብ መድሃኒት ወለዶም ተኸታቲሎም ይህብዎ። መድሃኒት ክትወስድ ግን ኣመጋግባኻ፣ ምንቅስቃስካ ክትጥንቀቕ ኣለካ። እዚ ግን ቆልዑ ንቕሓት ስለ ዝጎድል ኣዝዩ ሓደገኛ ይገብሮም። ብኸምዚ ከዓ ወለዲ ነዞም ታይፕ 1 ዲያቤትስ ዘለዎም ብጣዕሚ ሞቲቬትድ ክኾኑ ኣለዎም፣ ኮሚትድ ክኾኑ ኣለዎም። ማሲ ብጣዕሚ ውፉያት ክኾኑ ኣለዎም ንደቆም፣ ክከታተልዎም ኣለዎም፣ ግዜኦም ብግቡእ ኣብኦም ከሕልፉ ኣለዎም። ኩሉ ብዝተኻእለ መጠን እውን ከንቅሕዎም ኣለዎም ነቶም ደቆም ማለት እዩ። ሕጂ እቲ ሕልኽላኻት ንብሎ ወይ ፀገማት ናይ ሽኮርያ ታይፕ 1 ታይፕ 2 ኩሉ ሕደ እዩ። ብተወርሳዊ ዝመፅእ ይኹን ኣይምፃእ፣ እቲ ዘጋጥም ቻለንጅስ ተመሳሳሊ እዩ። ናይ ኩሎም ከዓ እቲ ሳዕቤናት፣ ሽኮርያ ኩሉ ኣካላትካ እዩ ዘጥቅዓካ። እቲ ከጋጥመና ዝኽእል ፀገም ሕጂ እንታይ እዩ? ኣብ ኩሉ ኣካላትና ነቲ ሰራውር ደም እንድዩ ዝሃሲ ሽኮርያ። ሰራውር ደም ከዓ ኣብ ኩሉ ኣካላትና ስለ ዝርከብ ኣብ ኩሉ ኣካላትና ክረአ ይኽእል እዩ ሳዕቤን። ንኣብነት ብላዕሊ ክንጅምር ንኽእል፣ ብናይ ሓንጎል ሰራውር ናይ ሓንጎል እንድሕር ተተንኪፉ ስትሮክ ከጋጥመና ይኽእል፣ ወቕዒ ናይ ርእሲ ማለት እዩ። ዓይንና ክደክም ይኽእል፣ ሬቲኖፓቲ ንብሎ ናይ ዓይኒ ፀገም ከጋጥም ይኽእል፣ ናይ ልቢ ወቕዒ ከጋጥመና ይኽእል፣ ብሓፈሻ ናይ ኮላሊት ሳዕቤናት ከጋጥም ይኽእል፣ ካብ ስራሕ ወፃኢ ክኾኑ ይኽእሉ ወይ ብዙሕ ምስኡ ዝተሓዝ ፀገማት ክህሉ ይኽእል፣ ወይ ኣብ ኣእጋርና ይኹን ኣእዳውና ከዓ እቶም ሰራውር ስለ ዝትንከፉ እዚ ናይ ጋንግሪን ንብሎ ናይ እግሪ ማለት እዩ፣ ምቁሳል ክሳብ መቁረፅቲ ዝበፅሕ ፀገማት ከማፅእ ይኽእል ማለት እዩ። ብዓብኡ ከዓ ናይ ነርቭ ምትንካፍ ስለ ዘሎ እዚ ከዓ ልክዕ ምስኡ ዝተሓዝ እዩ። ነርቭ ምትንካፍ መብዛሕትኡ ግዜ እዞም ኣእጋሮም ዝቁረፁ ብሰንኪ እቲ ናይ ሰራውርን ናይ ደምን ሕውስዋስ ፀገማት እንዲ ናብኡ ሳዕቤናት የቃልዓሎም ማለት እዩ። እዚ ሕጂ ብሰንኪ እቲ ሕማም ሽኮር ዝመፅእ ዘሎ ፀገም እዩ። እዚ ሕጂ ብምንታይ ነወግዶ እንድሕር ኢልና ልክዕ እዩ። መፂኻ መድሃኒትካ ብግቡእ ተኸታቲልካ ኩሉ ናይ ሽኮር ምንቅስቃስካ ድዩ ኣመጋግባኻ ኩሉ ብግምት ኣእቲኻ ኢኻ ትኸይድ። ብዓብኡ ከዓ ኣብ መወዳእታ እቲ ቸክ ኣፕ ዝበሃል ኣገዳሲ ናይ ሽኮርያ ንሱ እዩ። ናይ ዓይኒ ፀገም ኣሎ ኢልና ነርና፣ ኣጋጢሙ ዶ ኣየጋጥምን መፂኻ ቸክ ትገብር። ምክንያቱ ተጋጢሙ መድሃኒታት ናቱ ስለ ዘለዎ። እቲ ናይ ኩሊት ዝበልናዮ ከምኡ፣ እቲ ናይ እግሪ፣ ናይ ጋንግሪን፣ ናይ ወቕዒ ልቢ፣ ናይ ኩሉ ማለት እዩ። ኣበይ ደረጃ ኣላ እታ ሽኮርካ እንዳተዓቀነ በብኣገዳስነቱ መድሃኒት ይወሃብ ስለ ዝኾነ ማለት እዩ። ሕጂ ካብቲ ቀንዲ ክግበር ዘለዎ ነገር እንታይ እዩ? ሽኮርያ ከይሓመምካ ሕክምና ክትመፅእ ኣለካ። ብዓብኡ ከምዚ ብፍላይ ኣብ ቆልዑ ኣዝዩ ሓደገኛ ዝበልናዮ ቸክ ክትገብር ኣለካ። ምልክታት እውን ዘይከርኢ ስለ ዝኽእል ቸክ ክትገብር። ሽኮርያ ምስ ሓመምካ ከዓ እተን ዓበይቲ ነገራት ዝበልናየን መድሃኒት ኣለካ። እቲ መድሃኒት ምስኡ፣ ኣመጋግባኻ ምስኡ፣ ምስ ሓኪም ተዘራሪብካ ምንቅስቃስካ ምስኡ፣ እዚ ኩሉ ናቱ ኮንትሪቢሽን ስለ ዘለዎ ማለት እዩ። ኣብ መወዳእታ ከዓ ሽዑ ስሩዕ ዝኾነ ናይ ሕክምና ምክትታል ክትገብር ኣለካ። ኣብ ግዜኡን ሰዓቱን ነቲ ኣጋጢሙ ዘሎ ፀገማት ክፍወስ ስለ ዘለዎ ማለት እዩ። ኣብ መደምደምታ ከዓ ከምዚ ክንብሎ ዝፀናሕና ሕክምና ምምፃእ ብዙሕ ረብሓታት እዩ ዘለዎ። ቀዳማይ ነገር ሕማምካ ትፈልጥ፣ ብፍላይ ምስ ሕማም ሽኮር ዝተሓዝ፣ ብፍላይ ኣብ ቆልዑ ኣዝዩ ሓደገኛ ዝገብሮ ከይተፈለጠ ግዜ ስለ ዝወስድ እዩ። ስለዚ ኩሉ ግዜ ንደቅና ይኹን ንነብስና ኣብ ሕክምና መፂና ጥዕናና ቸክ ክንገብር ኣገዳሲ እዩ። ሓንሳእ ሕማም ሽኮር ከም ዘለና ምስ ፈለጥና ከዓ ቀፃሊ ካብ ሓኪም ክንፍለ የብልናን። ግቡእ ምኽርን ማዕዳን ስለ ዘገድስ። ምክንያቱ ምስ ምንቅስቃስካ፣ ኣመጋግባኻ፣ መነባብሮኻ ኩሉ ምትሓዝ ስለ ዘለዎ ኩሉ ግዜ ካብ ሓኪም ክትፍለ የብልካን። ምስ ዝኾነ ምስ ሽኮር ይኹን ዝኾነ ሓፈሻዊ ምስ ጥዕና ዝተሓዝ ነገራት ከዓ ከነገልግለኩም ኩሉ ግዜ ቅሩባት ኢና።